بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خير خلق الله أجمعين، نبينا وحبيبنا وسيدنا محمد وعلى آله وصحبه أجمعين. ክቡራት ኣሕዋተይን ኣሓተይን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. وأسعد الله أيامكم بالطاعات والخيرات والبركات، وجعلني وإياكم من الذين قاموا ليلة القدر إيمانا واحتسابا. ክቡራት ኣሕዋትን ኣሓትን፣ ኩሉ ግዜታት ዝተፈላለየ ንዕኡ ዝመስል ኸይራትን በረካታን ኣለዎ ይኸውን እዩ። ግን ኣሎ መዓልትታት፣ ኣሎ ቦታታት፣ ኣሎ ረብል ዓለሚን ፍልይ ዝበለ በረካ ዝገበረሉ። ሕጂ ንምሳሌ ተልና ጅምዓት መዓልቲ፣ ጅምዓት መዓልቲ ብሩኽ ዝኾነ መዓልቲ እዩ። ያዕኒ ዝተፈላለየ ዓይነት በረካ ዘለዎ እዩ። ረብል ዓለሚን ስብሓነሁ ወተዓላ ከምዚ ቅድሚ ሕጂ ኣመልኪተልኩም ዝነበርኩ፣ ንሕና ከም ኡመት ሙሓመድ ዓለይሂ ሰላቱ ወሰላም እቲ ዕድሜና ውሑድ ስለ ዝኾነ ካብ 80 ካብ 70 ኣይንመሓላለፍን ስለ ዝኾንና፣ ረብል ዓለሚን ድማ ምስቲ ዕድሜና ዝሰማማዕ በረካ ዘለዎ መዓልትታት፣ በረካ ዘለዎ ቦታታት ገይርልና ስብሓነሁ ወተዓላ። ጅምዓት መዓልቲ ገይርልና፣ ሶኒን ሓሙስን ዝፅወመሉ ገይርልና፣ ሰለስተ መዓልቲ ኣብ ወርሒ ዝፅወም ገይርልና ስብሓነሁ ወተዓላ። ኣብ ዓመት ዓመት ድማ ወርሒ ረመዳን ብጠቕላላ ንህለልኩም ማሻኣላህ ተባረከላህ ገይርልና ስብሓነሁ ወተዓላ። ኣብቲ ውሽጢ ወርሒ ረመዳን ድማኒ ዝተፈላለየ ኸይራት ዓይነት ገይርልና። ግን ኣብዚ ረመዳን ድሕር ኣስተውዒልና፣ እዚ ኩሉ ረመዳን ጽቡቕ እዩ። እተን ቀደምቲ 10 ጽቡቓት እየን። እተን ካልኣይቲ 10 ድማኒ ብጣዕሚ ጽቡቓት እየን። እታ ሳልሰይቲ 10 ግን ከምቲ ኣቐዲምና ኣብዚ መዓልትታት ዝሓለፈ ዝጠቐስናዮ፣ እሳተን ብሉጻት እየን። ካብዘን 20 መዓልቲ ዝሓለፋ ዝበልጻ እየን። ሕጂ እዘን 10 መዓልቲ እውን ካብኣተን ንሕር ከነውፅእ ንሕር ኮይንና፣ ክንዘቁቕ ንሕር ኮይንና፣ 21፣ 23፣ 25፣ 27፣ 29፣ እዚኣተን እውን ብሉፃት ብዝያዳ ኾና። ሕራይ ካብዚኣተን ከ እንታይ ብልፀት ዘለዎ ብዝያዳ እንታይ ኣሎ? እወ፣ ብርኽቲ ዝኾነት ለይቲ ኣላህና። እዛ ብርኽቲ ለይቲ እዚኣ ዳኢመን ብኣ ንዛረብ፣ እቲ ሸረፍ ናታ፣ ክብሪ ናታ ዝለዓለ ክብሪ ይኸውን። እቲ ኸይራት ኣብኣ ረብል ዓለሚን ድገበሮ ፍልይ ዝበለ ኸይራት ይኸውን። እቲ ኩነታት ናታ ዘሐጉስን ዘደስትን፣ ሃንቀውታ ናይ ሰብ ኣብኣ ብዝያዳ ከም ዝኾነ፣ እዚ ኩሉ እስኻትኩም እውን ኣይትስሕትዎን ትኾኑ ኢኹም። ንምንታይ እዚ ኩሉ ዝተበልናዮ ድማኒ፣ ረብል ዓለሚን ስብሓነሁ ወተዓላ እዚ ዝኸበረ ኪታብ፣ ዝኸበረ ኪታብ ነዞም ኣንብያ፣ ነዞም ሙርሰሊን ዝተፈላለዩ ረብል ዓለሚን ኪታብቲ ኣውሪዱሎም እዩ። ንምሳሌ ሰይድና ሙሳ ዓለይሂ ሰላቱ ወሰላም ኣተውራት ኣውሪዱሉ፣ ንሰይድና ዒሳ ኣልኢንጂል ኣውሪዱሉ፣ ንሰይድና ዳውድ ኣዘቡር ኣውሪዱሉ፣ ንሰይድና መሓመድ ዓለይሂ ሰላቱ ወሰላም ግን ዝበለጸ፣ ያዕኒ ብልጸቱ ናቱ፣ ያዕኒ ዓቐን ዘይብሉ ቁርኣን ረብል ዓለሚን ሂብዎ። እዚ ቁርኣን እዚ፣ እዚ ኪታብ እዚ ክወርድ ከሎ ኣብዛ ብርኽቲ ለይቲ፣ ኣብዚኣ ብርኽቲ ለይቲ ኣብኣ እዩ ወሪዱ። ረብል ዓለሚን እንታይ ይብለና? إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من ألف شهر تنزل الملائكة والروح فيها بإذن ربهم من كل أمر. سلام هي حتى مطلع الفجر. ኣብ ካልእ ሱራ ድማ፣ ኣብ ሱረት ዱኻን ድማ ረብል ዓለሚን እንታይ ይብለና? إنا أنزلناه في ليلة مباركة إنا كنا منذرين. ስለዚ እዛ ለይቲ እዚኣ ብርኽቲ ለይቲ እያ። ኣብ ዓመት ሙሉእ ኩሉ ብጠቕላላ ነዚኣ ዘቕድም ንዓኣ ዘርክብ ለይቲ ብጭርሽ የለን። ቁርኣን ኣብዛ ለይቲ እዚኣ እዩ ወሪዱ። إنا أنزلناه في ليلة القدر، إنا أنزلناه في ليلة مباركة. ከነውርዶ ከለና እቲ ቁርኣን ኣብዛ ብርኽቲ ለይቲ ዝኾነት ኣብኣ ኢና ኣውሪድናዮ ኢልና ረብል ዓለሚን ስብሓነሁ ወተዓላ። እሞ ሕራይ እወ፣ እዛ ብርኽቲ ለይቲ እዚኣ እንታይ ብልጸት ኣለዋ? ጥራሕ ናይዚ ቁርኣን ዝወረዳ ጥራሕ ድዩ? ከምኡ ኢልኩም ዲኹም ክተብሉና፣ ክትቅሽሹና? ላላ፣ ብኡ ጥራሕ ኣይኮነትን። እንድሕር እዛ ሱረት ኣልቀድር እንድሕር ቀሪእኩማ፣ እንድሕር ኣስተውዒልኩሙላ፣ ዝተፈላለየ ዓይነት በረካ ኣለዋ። إنا أنزلناه في ليلة القدر፣ እቲ ቁርኣን ኣብዛ ብርኽቲ ዝኾነት ለይቲ ኣብኣ እዩ ወሪዱ። إنا أنزلناه في ليلة القدر وما أدراك ما ليلة القدر። እንታይ ከ ኣፍልጥካ እንታይ ከም ምዃኑ እቲ ኩነታት ወክብሪ ናይዛ ለይቲ እዚኣስ እንታይ ኣፍሊጥካ? እቲ መቃም ናታ፣ እቲ ሸረፍ ናታ፣ እቲ ክብሪ ናታ ስኒ በጀካ ረብል ዓለሚን ኩነታቱ ክፈልጦ ዝኽእል ካልእ የለን። እስኻ እውን ያ ሙሐመድ ያ ነቢየና፣ እስኻ እውን ክትፈልጦ እውን ኣይትኽእልን ኢኻ። إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من ألف شهر። ኣብዚኣ ሕዙ ሕጂ። ليلة القدر خير من ألف شهر፣ ካብ 83 ዓመትን 4 ወርሕን ዝኸውን ዓመታት ክንድኡ ዝኸውን፣ ያዕኒ፣ ዒባዳታት ከም ደካየድካ እዩ። ስለዚ ንሕና እንታይ ኢና ንብል? እሞ ኣነ ስኒ እዛ ለይላ ሙባረካ፣ እዚኣ ብርኽቲ ለይቲ እዚኣ፣ እንድሕር ረብል ዓለሚን ወፊቕኒ ዝኣክል ዒባዳታት ኣካይደ፣ ረብል ዓለሚን ድማ ተቐቢልኒ፣ ናይ 83 ዓመትን 4 ወርሕን ዒባዳ ከም ደካየድኪ? እወ። ንሕና እንታይ ድና ንብል ኣለና? እቲ ዕድሜና ናብ 80 ከም ዳርጋ ገሊኦና ኣይበጽሕን እዩ። ዝበዝሕ ኣብ መንጎ 60ን ኣብ መንጎ 70ን እዩ ዝመውት። ግን ኣብዛ ለይቲ እዚኣ እንድሕር ተወፊቕካ፣ ናይ 83 ዓመት ከም ደካየድካ ዒባዳ እዩ ረብል ዓለሚን ዝሓስበልካ። ليلة القدر خير من ألف شهر፣ ካብ 1000 ወርሒ ዝበለጸት እያ። እሞ ናብዚ እንድሕር ረብል ዓለሚን፣ ያዕኒ፣ እንድሕር ኣሐጒስና፣ ኣስዒድና፣ እሞ እንታይ ደኣ እንታይ ክወድለና እዩ? እሞ እቲ ዘረባ እኮ ሕጂ ናይ ለይለቱል ቀድር እኳ እያ ሎም ለይቲ፣ እዎ ክንብሽረኩም፣ ማሻ ኣላህ፣ ለይለቱል ቀድር ነይራ ትማሊ ናይ ዝበልና ኣይኮነን፣ ናይ መልሓስካ ዝለፍለፈ ኣይኮነን። ሽዑ እንታይ ጌርካ? እሞ እዚ ጉዳይ እዚ ንኣነ ክንደይ ከድልዮኒ እዩ? እዎ ከድልዮ እዩ። ስለዚ ኣብቲ መጀመርታ ዝከረኩም እንተኾይኑ፣ ቅናት እሰሩ፣ ቅናት ንእሰር ክንብል ከለና ንምንታይ ድዩ? ሰይድና መሓመድ ዓለይሂ ሰላቱ ወሰላም ንምንታይ ድዮም ቅናቶም ዝኣስሩ ነይሮም? ነዝን ከም ዝኣመሰለን ፈዲላ ክረኽቡ ኢሎም እዮም እምበሪ ንኻልእ ኣይኮነን። እዛ ለይቲ እዚኣ ከም ካልእ ለይቲ ኣይኮነትን፣ ብልጽ ዝበለት እያ፣ ፍልይ ዝበለት ለይቲ እያ ማለት እዩ። ليلة القدر خير من ألف شهر تنزل الملائكة والروح فيها بإذن ربهم من كل أمر። ኣብዛ ለይቲ እዚኣ መላኢካ ይወርዱ ናብ መሬት። ኣበይ ኣለዉ ደኣኒ? የማን ጸገም ኢልካ ክትሪኦም ኣይትኽእል ኢኻ። ረብል ዓለሚን እዩ ዝፈልጥ ስብሓነሁ ወተዓላ። ግን በቲ ኸይራት ናይዛ ለይቲ እዚኣ በረካ ዘለዋ ለይቲ ከም ምዃነት ምእንቲ ክንፈልጥ ምእንታን መላኢካ ይዓልቡ ናብዚ ወርዱ፣ ናብዚ ዱንያ ወርዱ። ፋሕ ይብሉ ኣብዚ ዱንያ። መላኢካ ምውራድ ካብቲ ሓደ ምልክታት ናቱ እንታይ ፈሊጥኩም ኣለኹም? መላኢካ ምውራድ ስኒ ሰላም ከም ዘለዎ፣ ኣማን ከም ዘለዎ፣ ቅሳነት ከም ዘሎ እዩ ዝምልክተልና ዘሎ ማለት እዩ። እሞ ነዛ ለይቲ እዚኣ ክንረኽባ ኢልና ድማ ንሕና ክንቃለስ ኣለና ማለት እዩ። تنزل الملائكة والروح فيها بإذن ربهم። ጥራሕ ኩል መላኢካ ጥራሕ ኣይኮን ዝወርዱ፣ ኣብ ልዕሊኦም ወይ ቀዳሚኦም ወይ መራሒኦም ጅብሪል عليه الصلاة والسلام، الروح الأمين። እሱ ጅብሪል እቲ ዋሕይ ነቶም ኣንብያ ወሙርሰሊን ዘውርደሎም ዝነበረ፣ ሒዙሎም ዝወርድ ነበረ፣ ቁርኣን ናብ ሰይድና መሓመድ عليه الصلاة والسلام ሒዙሉ ዝወርድ ነበረ፣ ጅብሪል عليه الصلاة والسلام መራሒኦም ኮይኑ ናብ መሬት ይወርዱ። ያኒ እቲ ዱንያ ሽዑ ኣማን ሰላም እዩ ዘሎ ማለት እዩ። ስለዚ ረብል ዓለሚን እንታይ ኢልና? تنزل الملائكة والروح فيها بإذن ربهم من كل أمر سلام هي حتى مطلع الفجر። ኣዱንያ ሽዑ ሰላም እያ፣ ኣማን፣ ምእናን፣ ቅሳነት፣ ርግኣት፣ ህድኣት። ኣብዛ ለይቲ እዚኣ ድማኒ ናይ ዓመት ዝኸውን ርዝቂ ኮይኑ፣ ኣጀል ኮይኑ፣ ዕድመ ኮይኑ፣ ሽዑኡ ካብቲ ኣለውሕ ልመሕፉዝ ሽዑ ይወፅእ። ናይ ዓመት ሙሉእ እቲ ተቅዲራት፣ እቲ ረብል ዓለሚን ዓቐን ኣውሪድዎ ናይ ዓመት ሽዑ ካብ ለውሕ ልመሕፉዝ ይወፅእ ማለት እዩ። سلام هي حتى مطلع الفجر፣ ስጋብ ፍጅሪ ዝኸውን ሰላምን ኣማንን እያ። ሕጂ ዘረባ ዘሎ ኣብዛ ለይቲ እዚኣ እንታይ ክንገብር ኢና? ወይ እዛ ለይቲ እዚኣ ክንረኽባ ስኒ እንታይ ክንገብር ኣለና? እውይ ደሎ ዘረባ። እዚ ኩሉ ጽቡቕ እዩ፣ እዚ ኸይራት እዚ ዳርጋ ኩልኻትኩም ትፈልጥዎ ኢኹም። ግን ምእንትን በዛ ለይቲ እዚኣ ክንዕወት እንታይ ክንገብር ኣለና? ነዛ ለይቲ እዚኣ ክንዕወት እዘን 10 መዓልቲ ዝጠቐስናየን ቅድሚ ክንደይ መዓልቲ ንዓኣተን ኣብ ኩለን ክንቃለስ ኣለና። ካብ ቀዳመይቲ ጀሚርና ክሳብ መበል፣ ወይ ካብ መበል 20 ጀሚርና ክሳብ መበል 30 ክንቃለስ ኣለና ማለት እዩ። ሕራይ እንታይ ኢና ክንገብር? ቁርኣን ክንቀርእ ኢና፣ ሰላትና ክንሰግድ ኢና፣ ረብል ዓለሚን ክንዝክር ኢና፣ ሰደቃ ከነውፅእ ኢና፣ ቅያም ሌል ክንሰግድ ኢና፣ ሰላት ተራዊሕ ክንሰግድ ኢና። ኩሉ ኸይራት ኣብ ኩሉ ዓመት ንገብሮ ኣብዘን 10 መዓልቲ እዚኣተን ክንቃለስ ኢና፣ ከነወንዝፈን ኢና። እቲ ግዜ ናይ ምልኻዕ፣ እቲ ግዜ ናይ ምዝራብ፣ እቲ ግዜ ናይ ዕላልስን ኩሉ ክንገድፎ ኢና። ካላስ ክንዓፅዎ ኢና። እቲ ምፍታሕ ጌርና ዕፅው ዕፅው ኣቢልና ናብዚ ጥራሕ ኢና፣ ኣብ ሓንቲ ኣፍ ደገ ጥራሕ ኢና ክንኣቱ። ሕጂ ንምሳሌ እንታይ ኣሎ ምስለኩም? እንድሕር ሓንቲ ጀውሃራ እንድሕር ኣላ ኮይና፣ እዛ ጀውሃራ እዚኣ ኣብ 10 ሰንዱቕ ስኒ፣ ኣብ 10 ሰንዱቕ ስኒ ኣብ ሓንቲ እየን ኣላ። እዘን 10 ሰንዱቕ እንታይ እየን? ቁፅሪ 20፣ ቁፅሪ 21፣ ቁፅሪ 22፣ 23፣ 24፣ 25፣ 26፣ 27፣ 28፣ 29 ኣብዚአን ኣብ ሓንቲ እየን ኣላ። ግን ኣበይ ከም ምዃናት ኣይንፈልጥ ኢና። ሕጂ እንታይ ኣለና? ሰለስተ ምርጫ ኣለና። ሰለስተ ምርጫ ኣለና። ሓንቲ ምርጫ ቁፅሪ 27 ኣላ። ምናልባት እሳ ክትከውን እያ። እታ ሙፍታሕ ናይ ቁፅሪ 27 ከድና ክፍት ነብላ። ምናልባት ክትከውን ትኽእል እያ፣ ምናልባት ክትከውን ኣይትኽእልን እያ። እዚ ሓደ ምርጫ ኣሎ። ካልኣይ ምርጫ ኣብተን ኣልኣውታር፣ ኣልኣውታር ማለት ሲ 21፣ 23፣ 25፣ 27፣ 29፣ ኣብዚኣተን ድማ ናተን መፋትሕ ኣምፂና ንፍትን። ምናልባት ክንረኽበን ንኽእል ኢና፣ ክንረኽበን ድማ ኣይንኽእል ኢና። ምናልባት ኩሉ ከምኡ ክኸውን ይኽእል እዩ። መጨረሽታ ምርጫ እንታይ ኣሎ? ሙፍታሕ ናይ ኩለን ናይ መበል 20 ጀሚርና ክሳብ መበል 29 መፍታሕ ወሲድና ንኸፍት፣ ኩሉ መዓልቲ ንኸፍት ክሳብ ነዛ ጀውሃራ እዚኣ ንረኽባ ማለት እዩ። ኣየናይ ትመርፁ ተበልና ሕጂ እቲ ዓቕለኛ ዝኾነ ነታ ሳልሰይቲ ምርጫ እዩ ዝመርፅ። ንምንታይ? ካብዘን ኩለን እዚኣተን ሓደ ግዜ ክረኽባ እዩ ማለት እዩ። ተረኺብዋ ድማ ተዓዊቱ ማለት እዩ። ليلة القدر خير من ألف شهر። ስለዚ ተስታህል ዶ እዛ ለይቲ እዚኣ ናብ 10 መዓልቲ ኩሉ ሓይልና ናብኡ ከነወንዝፎ? ተስታህል ዶ? ትስታህል፣ ይግባኣ እዩ። ንምንታይ? እቲ ዓስቢ ናታ፣ እቲ ዓስቢ ናታ፣ እቲ ኣጅሪ ናታ 83 ዓመት፣ 83 ዓመት። ንሕና እንድሕር ናይ ዕባዳታት ግዜ ክንሓስቦ ተኮይና ማማይ ኮለኻ ኣሎ፣ ቁልዕነትካ ኣሎ፣ ጉብዝናኻ ኣሎ። ዳሕራይ ኣብቲ ናይ ናይ ትግሃት ክትኣቱ ከለኻ ሽዑ ክንደይ ዓመት ክተብል ኢኻ? ድሕሪ ዕድሜኻ 83 ዓመት ተኮይኑ ስኒ ክንደይ ክተርክብ ኢኻ ማለት እዩ? እንድዒ ኣይፍለጥን እዩ። ግን ነዚኣ ተኸኢልካያ ግን ናይ 83 ዓመት ኣብ ልዕሊአን 4 ወርሒ ሙሉእ ዒባዳ ከም ደካየድካ። نسأل الله جل وعلا بأسمائه الحسنى وصفاته العلى أن يوفقنا لقيام ليلة القدر إيمانا واحتسابا. اللهم اهدنا فيمن هديت، وعافنا فيمن عافيت، وتولنا فيمن توليت، إنك على كل شيء قدير. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. وصلى الله على نبينا محمد وآله وصحبه أجمعين. والسلام عليكم ورحمة الله وبركاته.